ኩሎም እትውስኖም ውሳነታት ዓብዪ ዋጋ ኣብ ዘኽፍሉሉ ዓለም፣ ኤሚሊ ህይወታ ምሉእ ንምሉእ ዝቕይሩ ክልተ መማረጽታት ይገጥምዋ። ናብ ናይ ገበን ህይወት ቀስ እናበለት ዓሚቓ ክትኣቲ እንከላ እውን ኣብ መንጎ ትኽክልን ጌጋን ዝነበረ መስመር ይተሓዋወስ። ንኹሎም ዝወሰነቶም ውሳነታት ዋጋ እትኸፍለሉ ሰዓት ክኣክል እንከሎ ግን ካብቲ ቀደም ዝነበራ ሽግር ዝበዝሖ ሰላማዊ ህይወት ማዕረ ክንደይ ርሒቓ ከም ዝመጸት ይርድኣ። ፊልምና ዝጅምር ምስ ኤሚሊ እናላለየና እዩ። ህይወታ ትቕይረሉ ዝሐሸ ስራሕ ክረክብ እየ ብዝብል ተስፋ እውን ናብ ሓደ ናይ ስራሕ ኢንተርቪው ትኸይድ። ሕዚ ብጣዕሚ ብዙሕ ቅርሺ እዩ ዘድልያ ኣሎ፣ ምኽንያቱ ብዙሕ ናይ ኮሌጃ ዕዳ እኒሄዋ። መጠን እንተሓቲትኩም ከባቢ 70,000 ዶላር። እዚ መጠን ቅርሺ ብጣዕሚ እዩ ብዙሕ፣ ነገራት ግን ይኸብዱ እምበር ይቐሉ የለውን። ምኽንያቱ ሕሉፋ ካብ ናይ ካልኦት ሰባት ፍልይ ዝበለ እዩ። ኤሚሊ ኣብ ኮሌጅ ትመሃረሉ ዝነበረት ሰዓት ምስ ኣፍቃሪኣ ኣብ ከቢድ ባእሲ ትኣቲ። እቲ ነገር ብቐሊሉ ስለ ዘይተፈትሐ እውን ፖላዊስ ተጸዊዖም ተኣሲራ ነይራ። እቶም ስራሕ ንኽቆጽርዋ ኢንተርቪው ዝገብሩላ ሰባት እውን ብዛዕባ እዚ ክፈልጡ እንከለዉ ናብቲ ስራሕ ንኸእትይዋ ድሌቶም ይዕጸ። ኩሉ ግዜ ኤሚሊ እቲ ትደልዮ ስራሕ ንኽትረክብ ንእሽተይ ዝቐርያ፣ ግን እታ ናይ ገበን ሕሉፋ ክትለዓል እንከላ ኩሉ ነገር ይፈርስ። ኤሚሊ ግን ብቐሊሉ ተስፋ ዘይትቖርጽ ተራር ጓል እያ። ንግዜኡ ድማ ሓደ ምግቢ ቤት ንናብ ገዛ ምግቢ መበጻጽሒት ኮይና ትሰርሕላ። ብጣዕሚ ጽዒራ ዋላ ትስራሕ ደኣ እምበር እቲ ትረኽቦ ቅርሺ ዕዳኣ ንኽሽፍን ብጣዕሚ ውሑድ እዩ። ሓደ መዓልቲ እቲ ምግቢ ናይ ምብጻሕ ስራሓ ወዲኣ ንገዛኣ እናኸደት ነይራ። ኣብ መንገዲ ኣብቲ ናይ ምግቢ ምብጽጻሕ ቦታ ምስኣ ዝሰርሕ ሓደ ወዲ ትረክብ እሞ እቲ ምሸት ንሱ ስለ ዘይጥዕሞ ናይ ምሸት ሽፍቱ ንኽትሽፍነሉ ይሓታ። እቲ ክትሽፍነሉ ዝሓታ ኣሎ ስራሕ ሕጋዊ ዘይክኸውን ይኽእል እዩ፣ ግን ከዓ ቅርሺ ብጣዕሚ የድልያ ኣሎ። እቲ ዕድል ክተምልጣ ዋላ ኣይትድለ ደኣ እምበር ናብ ዘይትፈልጦ ነገር ተጓይያ ክትኣቲ ኣይደለየትን። ከም ትሓስበሉ ነጊራቶ እውን ንገዛኣ ትኸይድ። ገዛ ክትምለስ እንከላ ኤሚሊ በይና ዘይኮነትስ ምስ ክልተ ኣሕዋታ ከም ትነብር ንፈልጥ። ድሕሪ ዝተወሰነ ደቃይቕ እቲ ናይ ለይቲ ሽፍታ ዝጅምረሉ ሰዓት ስለ ዝኣኸለ እታ ስራሕ ተቐቢላ ብፍጥነት ትኸይድ። ኣብቲ ናይ ለይቲ ስራሓ ኤሚሊ እተውጽሖ ምግቢ ክሳብ ዝዳለየላ ኣብ ጽርግያ ደው ኢላ ትጽበ። እናተጸበየት እንከላ እውን ኣብ ሓንቲ ንእሽተይ ወረቐት ትስእል። ምስኣል ንኤሚሊ ብጣዕሚ እትፈትዮን ዘረጋግዓን ነገር እዩ። እናሰኣለት እንከላ ግን ዓንቶ እቲ መሳርሕታ ኣልዒልላ ዝነበረ ስራሕ ትዝክር እሞ እታ ዝሃባ ስልኪ ቁጽሪ ኣውጺኣ ትድውል። እንከይደንጎየ መልሲ ይጸሓፈላ። ኣብቲ ዝቕጽል መዓልቲ ኣብ ዝተወሰነት ሰዓት ኣብ ዝተወሰነ ቦታ ንኽትርከብ ይሓታ። እታ ምሸት ግን ምንም ስራሕ ኣይነበረን። እተውጽሖ ምግቢ ስለ ዘይረኸበት እውን ምስተን ናይ ቀደም መሓዙታ ቁሩብተይ ክትዘናጋዕ ናብ ሓደ ባር ትኸይድ። እናተጫወቱ እንከለዉ እውን ማዕረ ክንደይ ከም ዝጸገማን ከምቲ ወትሩ ግዜ ቀለልቲ ክፍሊታት ንምኽፋል እውን ከም ዝተቸገረት ንመሓዙታ ትነግረን። ሓንቲ ካብተን ናይ ቀረባ መሓዙታ ዝኾነት ሊዝ እውን እትፈትዮን ደስ ዝብላ ስራሕ ከም ትእልሸላ ቃል ትኣትየላ። ብዙሕ ሰትየን ሰኺረን ኣብ ጽርግያ ንእሽተይ ምስ ተገማጠላ ንገዝአን ይኸዳ። ኣብቲ ዝቕጽል መዓልቲ ኤሚሊ ኣብቲ ምሸት ናብ ዝተላኢኽላ ዝነበረ ቦታ ኣብታ ዝተባህለታ ሰዓት ትኸይድ። መጀመርያ ከምቲ ኩሉ ግዜ ትኸዶ ናይ ስራሕ ኢንተርቪው እዩ መሲልዋ ነይሩ። ብዙሕ ወረቐታትን ብዙሕ ሕቶታትን ዘለዎ። ግን ሕዚ ፍልይ ዝበለ ነገር እዩ እኒሀ። እቶም ኣብኡ ዝተቐበልዋ ሰባት መን ምዃናን እንታይ ከም ዝፍጠረሎን ብደንቢ ዝፈልጡ እዮም ዝመስሉ። እቲ ቦታ ዋና ተቖጻጻሪ ዮሴፍ እዩ ዝበሃል። ምንም ሕቶ ከይሓተተ ድማ ናይ ኤሚሊ ታሴራ ተቐቢሉ ፕሪንት ይገብሮ እሞ ፎቶ ኣልዒሉ ኣብ ሓደ ቦታ ኮፍ ንኽትብል ይነግራ። ክሳብ ሕዚ ግን ኤሚሊ ስራሓ እንታይ ምዃኑ ምንም ኣይትፈልጥን። ሃንደበት ኣብ ቅድሚኦም ምጽእ ኢሉ ግን እዚ ስራሕ እዚ ታራ ኣይኮነን። ናይ ካልኦት ሰባት ቁጽሪ ክሬዲት ካርድ ሒዝኩም ናብ ድኳን ትኣትዩ፣ ክንዲ ዝተኻእለኩም ክባራት ንብረት ሒዝኩም ድማ ትወጹ ኢሉ ይነግሮም። ዮሴፍ ብደንቢ ክኽበሩ ዘለዎም ዝተወሰኑ ሕግታት ይነግሮም። ብዛዕባ እቲ ስራሕ ንማንም ሰብ ክዛረቡ ኣይኽእሉን። ናብ ሓደ ድኳን እውን ኣብ ሰሙን ሓንቲ ግዜ ጥራሕ እዮም ክኸዱ ዝኽእሉ። ምኽንያቱ እንድሕር ደኣ ኣብ ሰሙን ክልተ ግዜ ከይዶም ክጥርጠሩ እዮም። ግን እቲ ስራሕ ሓደገኛ እንከሎ ንሰዓት 200 ከም ዝኽፈሉ ክፈልጡ ከለዉ ኩላቶም ይድነቑ። ኤሚሊ ብጣዕሚ እያ ፈሪሓ እኒኣ። እንታይ ክትገብር ከም ዘለዋ እውን ርግጸኛ ኣይኮነትን። ብጣዕሚ ሓደገኛን ዘይሕጋውን ምዃኑ ኣመና እዩ ዘስግእ። ንዝተወሰኑ ደቃይቕ ብደንቢ ገይራ ትሓስበሉ እሞ ፍቓደኛ ኮይና እቲ ስራሕ ትጅምሮ። ሓጺር ኣኼባ ድሕሪ ምግባሮም እውን ዮሴፍ ናብ ሓንቲ ንእሽተይ ስራሕ ይልእኻ። ኤሚሊ ምስ ዝተወሰኑ ሰባት ናብ ዓብዪ ናይ ኤሌክትሮኒክስ ድኳን ትኸይድ። ዕላማኣ 2,000 ቅርሺ ዘውጽእ ቴሌቪዥን ምግዛእ እዩ። እዚ ትገብር ግን እተን ፌክ ካርድ ተጠቒማ እያ። ንመጀመርያ ግዜኣ ስለ ዝኾነ ብጣዕሚ እያ ፈሪሓ እኒኣ። ኣብቲ ትኸፍለሉ ቦታ ክትበጽሕ እንከላ ብጣዕሚ እያ ተጨኒቓ ነይራ። ዘይከፈለትሉ ቆቢዕ ተኸዲና ከም ዝወጸት እውን ምንም ኣየስተውዓለትን። ናይቲ ቴሌቪዥን ዋጋ ከፊላ ካብኡ ወጺኣ ናብ መኪናኣ እናኸደት እንከላ ግን እቲ ጋርድ ብድሕሪታ መጺኡ ጠጠው ከብላ እንከሎ ብጣዕሚ ትድንግጽ። እታ ቆቢዕ ምዃና ምስ ፈለጠት ግን ተረጋጊዓ ቴሌቪዥና ሒዛ ትኸይድ። ዋላ ንንእሽተይ ትትረፍ ደኣ እምበር እታ ስራሕ ብዓወት እያ ወዲኣታ። ዮሴፍ እውን እታ ናይ መጀመርያ ደሞዛ ይኸፍላ፣ 200 ዶላር። ዮሴፍ እውን ቀጺሉ ሞባይልን ቻርጀርን ይህባ። ስራሕ እንድሕር ሃልዩ ብዛ ስልኪ እዚኣ እየ ዝድውለልኪ ኢሉ ድማ ይነግራ። እቲ ዝቕጽል ንግሆ ኤመሊ ናብቲ ምግቢ ተበጻጽሐሉ ስራሓ ትምለስ። ሕዚ ግን ብጣዕሚ እዩ መድከሚ ነይሩ። ምኽንያቱ ሓደ ህንጻ ኤሌቬተር ተበላሹ ስለ ዝነበረ እቲ ምግቢ ተሸኪሞም ምስ ሓደ መሳርሕታ ብደረጃ ይድይቡ። ኣብ መንጎ እውን ገለ እቲ ምግብታት ይፈሶም። ኤሚሊ ብጣዕሚ ሓሪቓን ደኺምዋን እዩ ነይሩ። ንኽተዕርፍን ንኽትሕጸብን እውን ናብ ሽቓቕ ትኣቲ። ኣብኡ እንከላ እታ ዮሴፍ ዝሃባ ሞባይል ተውጽኣ እሞ ምንም መልእኽቲ ከም ዘየሎ ምስ ረኣየት ናብ እንዳ ጓሓፍ ተእትያ። ክትወጽእ ክትብል ግን እታ ስልኪ እናተደወለላ ትሰምዕ እሞ ብፍጥነት ትምለስ። ሕጂ ኣብቲ ናይ ምግቢ ምብጽጻሕ ስራሓ እያ እኒኣ። ኣቋሪጻቶ ተኸይዳ እውን ናብ ዓብዪ ችግር ክትኣቲ ትኽእል እያ። ግን ምንም ኣይገደሳን። ማንም ከይረኣያ ድማ ንዮሴፍ ክትረኽቦ ትኸይድ። ብመኪና ሓደ ኣንጎሎ ይጽበያ እሞ ሓንቲ ዓባይ ስራሕ ሂባ። ካብቲ ካሊእ ዝበለጸ ሓደገኛ እያ ግን። ሕዚ BMW መኪና ብኽልተ ዘይሕጋውያን ካርድታት ክትገዝእ እኒአዋ። ኣብቲ መኻይን ዝሽቀጣሉ ኣለዋ ዕዳጋ ሓደ ምስኦም ዝሰርሕ ሰራሕተኛ ኣሎ። እቲ ስራሕ ዋላ ፈታኒ ይኹን እቲ መሳርሕቶም ከም ዝሕግዛ ዮሴፍ ንኤመሊ ቃል ይኣትየላ። እታ ካርድ ምስ ተጠቐሙላ 8 ደቂቃ ጥራሕ እዩ ዘለዎም። ምኽንያቱ እቲ ባንኪ ገለ ችግር ከም ዘለዋ ክፈልጡ ይኽእሉ እዮም። ናይ ግድን ድማ ኣብ 8 ደቂቃ ክትወጽእ ኣለዋ። ምኽንያቱ እቲ ሸቃጢ እንድሕር ደኣ ናብ ባንኪ ደዊሉ እታ ካርድ ፌክ ምዃና ከረጋግጹ እዮም። ኤሚሊ ሕጂ እትፈርሐሉ ግዜ የብላን። ደፋር መሲላ ድማ ናብቲ መኻይን ዝሽየጣሉ ድርጅት ትኣቲ። እቶም ሰራሕተኛታት ብዛዕባ እትደልዮ መኪና ይሓትዋ፣ ግን ኣመና ፈሪሓ ስለ ዝነበረት ብግልጺ ኣይትምልስን። እቲ ሸቃጢ ባህሪኣ ዋላ ንእሽተይ የጠራጥሮ ደኣ እምበር እቲ ዕዳጋ ኣየቋረጸን። እታ ዘይሕጋዊት ካርድ ምስ ተጠቐመላ እውን ኤሚሊ ናብ ሰዓት ምጥማት ክተቋርጽ ኣይከኣለትን። ምኽንያቱ 8 ደቂቃ ጥራይ ከም ዘለዋ ትፈልጥ እያ። ሕድሕድ ሰከንድ ሰዓት ኮይና እናተሰምዐታ እንከላ እቲ ሸቃጣይ ዝኾነ ፎርም ንክትመልእ ይነግራ። ኤሚሊ ዝበለጸ ተጨኒቓ ጭሕግር ጭሕግር ኣቢላ እቲ ፎርም መሊኣ ትህቦ። ኣብ መጠረሻ እውን እታ መፍትሕ ተዋሂብዋ ናብታ መኪና ሓደ ሰራሕተኛ እናወሰዳ ይጸንሕ። ኣትያ እንከይወለዐታ ግን እቲ ሸቃጣይ ስለ ዝተጠራጠረ ነቲ ሒዝዋ ዝኸደ ወዲ ጠጠው ንኸብላን ሒዝዋ ናብቲ ቦታ ንኽምለስን ይነግሮ። ጠጠው ከብላ ክምኩር እንከሎ ግን ትበኣሶ እሞ ናብታ መኪና ነጢራ ኣትያ ሰሪቓታ ትሃድም። ንሶም እውን መኪና ገይሮም ይስዕብዋ። ኤሚሊ ንኽተምልጦም ብፍጥነት እያ ትጓዓዝ ነይራ። ግን ሃንደበት ብቕድሚታ ሓንቲ ቫን ትመጽእ እሞ ጠጠው ተብላ። መማረፂ ስለ ዘይነበራ ትወርድ እሞ እቲ ዝስዕባ ነበረ ወዲ እውን ወሪዱ ይቐርባ። ዝኾነ ዓይንኻ ዘቃጽል ኬሚካል ነጺሓሉ እውን ናብታ ዝሰረቐታ መኪና ተመሊሳ ሒዛታ ትጠፍእ። ንዮሴፍ ክትረኽቦ እንከላ እታ መፍትሒ ይቕበላ። ግን ኣፍንጫኣ ደምያን ብጣዕሚ ተዳንዳን ስለ ዝነበረት ኣመና ትሓርቕ። እቲ ቅርሺ 2000 ዶላር ምንባሩ ምንም ኣየረጋግዓን። ኣፍንጫኣ እናደመየት ክሪኣ እንከሎ እውን ዮሴፍ ይሓዝነላ እሞ ንገዛኣ ከብጽሓ ናብ መኪንኡ ንክትስቀል ይነግራ። እናኸዱ እንከለዉ እውን ዮሴፍ ብዛዕባ ሕልሙ ንኤሚሊ ይነግራ። ንእሽተይ ቅርሺ ምስ ረኸበ ዓበይቲ ገዛውቲ ገዚኡ እናካረየ ብኦም ቅርሺ ክሰርሕ እዩ። እዚ ሕማቕ ስራሕ እውን ንዘለኣለም ከም ዝገድፎ ይነግራ እሞ ብሕልሙ ትድነቕ። ንምሸቱ ናብቲ ናይ ወትሩ ስራሓ ትምለስ። ሓላፊኣ ግን እቲ ቀትሪ ሃንደበት ስለ ዝጠፍአት ብጣዕሚ እዩ ተናዲዱ ነይሩ። ንሰለስተ መዓልቲ ከም ዝተባረረት ክነግራ እንከሎ ኤሚሊ ምንም ኣይተገደሰትን። ምኽንያቱ ዮሴፍ ካሊእ ስራሕ ሒዝላ ድሕሪ ሰዓታት ደዊልላ ነይሩ። ከይዳ ክትረኽቦ እንከላ እውን ካብዚ ታራ ስራሕ እዚ ንላዕሊ ክትገብር ከም ትደሊ ትነግሮ። ዮሴፍ እውን ከመይ ጌራ ፌክ ክሬዲት ካርድ ክትፈጥር ከም ትኽእል የላምዳ። ካብ ካልኦት ሰባት ብዝረኽቦ ሓበሬታ ከመይ ገይሩ ፕሪንት ክገብረን ከም ዝኽእል እውን የርእያ። ኤሚሊ ክንደይ ከም ዝኽፈላ ትሓቶ። ዮሴፍ ግን ግልጺ ኣይመለሰላን። ተወሓደ 5000 ዋጋ ዘለዎ ንብረት በብሰሙኑ ከም ዝወሃባ ይነግራ። እታ ሓንቲ ወሳኒትን ዝኸበደትን ሕጎም ሓንቲ ድኳን ኣብ ሰሙን ክልተ ግዜ ተደጋጊምካ ዘይምኻድ እያ። ከምዚኣ ገይሮም እዮም ካብ ሕጊ ዘምልጡ። ኤሚሊ ትስማዕማዕ። ሓደገኛ ምዃኑ ትፈልጥ እያ፣ ግን ከዓ እቲ ቅርሺ የድልያ ኣሎ። ሕጂ እቲ ካርድ ከመይ ጌርካ ፕሪንት ከም ዝግበር ስለ ዝፈለጠት እቲ መሳርሕታት ሒዛ ንገዝኣ ትኸይድ። ዮሴፍ እውን እቶም ትገዝኦም ንብረታት ኣበይ ክትሸጦም ከም ትኽእል ይነግራ። እቲ ዝቕጽል ንግሆ ብዝሰርሐታ ካርድ ጌራ ኣብ ጥቓ ኣብ ዝነበረ ድኳን ዝተወሰኑ ንብረት ክትገዝእ ትሓስብ። እቶም ንብረት እውን ንሓደ ሰብኣይ ብርካሽ ዋጋ ትሸጠሉ። እዚ እውን ዝተለመደ ሩቲና ይኸውን። ንግሆ ንግሆ እቲ ምግቢ ናይ ምብጻሕ ስራሓ ትሰርሕ፣ ለይቲ ለይቲ ድማ ብቶም ዝተሰረቑ ክሬዲት ካርድ ንብረት እናገዝአት ትሸይጥ። ቢዝነስ ብጣዕሚ እዩ ጽቡቕ ነይሩ። ቅርሺ ብኹሉ ገጽ ይጎርፋ ስለ ዝነበረ እውን ካዝና ትገዝእ። ነገራት ብጣዕሚ ጽቡቕ እዮም ዝኸዱ ነይሮም። ሓደ መዓልቲ ግን ዓርካ ስቴሲ ትመጽእ እሞ ንኽልተ ሰሙን ትገይሽ ስለ ዝኾነት ከልባ ምስኣ ንኽትጸንሕ ትሓታ። ኤሚሊ እውን ጋእ ሰጋእ ከይበለት ፍቓደኛ ትኸውን። ኣብቲ ዝቕጽል መዓልቲ እውን ንዮሴፍ እቲ ዝሰርሐቶ ቅርሺ ክተእትየሉ ትኸይድ። ክሳብ ሕዚ ካብ 10,000 ዶላር እያ ሰሪሓ ነያ። ግን ኩሉ ሰብ ብዛዕባ እዚ ቢዝነስ እዚ ሕጉስ ኣይነበረን። ንዮሴፍ መሳርሕቲ ዝኾነ ካርል ንኤሚሊ ብጣዕሚ እዩ ዝጠራጠር ኣሎ። ዮሴፍ ገለ ዝሓብኦ ኣሎ ኮይኑ ይስምዖ ኣሎ። ኤሚሊ ኣብቲ ጉዳይ ክንድዚ ጠሊቓ ምእታያ እውን ብዙሕ ደስ ኣይበሎን። እታ ምሸት ንሳ ኤሚሊ ሓደ ንብረት ክገዝእ ካብ ዝደሊ ዓሚል ይድወለላ። እቲ ንብረት ዝገዝኣ ሰብኣይ ንገዛኣ ንክመጽእ ይህልኽ። እዚኣ ኸዓ ካልኣይቲ ወሳኒት ሕጊ እያ። ገዛኣይ ፈጺሙ ንገዛኻ ክመጽእ የብሉን። ኤሚሊ ርግጸኛ ኣይኮነትን፣ ግን ከዓ ፍቓደኛ ትኸውን። እቲ ሰብኣይ ክመጽእ እንከሎ ግን ምንም ኣይገዝኣን። ኣብ ክንድኡ ንኤሚሊ ይዘርፋ። ኣብ ካዝና ነበረ ኩሉ ቅርሺ ሒዙ እውን ይሃድም። ከባቢ 15,000 ዶላር። ኤሚሊ ግን ብቐሊሉ ክትምሕሮ ይደለየትን። ስዒባቶ ትኸይድ እሞ ኣብ መኪንኡ ኣርኪባ ብደንቢ ቀጥቂጣ እቲ ቅርሻ ተቐቢላ ናቱ መንነት እውን ግዳይቶም ዝሰርቅዎም ክሬዲት ካርድ ክትገብሮ ስለ ዝደለየት ታሰሩ ኣልዒላ ትኸይድ። ኣብቲ ዝቕጽል መዓልቲ ኤሚሊ ኣብ ናይ ሊዝ ገዛና ተዳልዩ ዝነበረ ምድላው ትኸይድ። ሊዝ ብዙሓት ኣርቲስታትን ዲዛይነራትን ኣብቲ ምድላዋ ስለ ዝነበሩ ንኤሚሊ ከም ወሳኒ ዕድል ሪኣቶ ንኩሎም ተፋልጦም። ዮሴፍ እውን ናብቲ ምድላው መጺኡ ነይሩ፣ ግን ብጣዕሚ ስለ ዝተጨናነቐ ሰባት ንኸይጠራጠርዎ ናይ ኤሚሊ ፍቕረኛ ምዃኑ እዩ ዝዛረብ። ድሕሪ ደቓይቕ ሊዝ ትምለስ እሞ ምስ ሓደ እቶም ኣርቲስታት ረዳት ኮይና ንክትሰርሕ ስራሕ ከም ዝረኸበትላ ትነግራ። ሕጋዊ ምንም ሓደጋ የብሉን፣ ንትፈትዮ ነገር እውን ዝቐረበ እዩ። ድሕሪ እቲ ምድላው ዮሴፍ ንኤሚሊ ሒዝዋ ንገዛ ይኸይድ እሞ እንከይሓስበኡ ይሓድር። ርክቦምን ካብ ካልእ ግዜ ዝጠንከረን ዝሰጠመን ይኸውን። እቲ ዝቕጽል መዓልቲ ዮሴፍ ገዚኡ ከካርዮም ዝሓስብሎ ገዛውቲ ኤሚሊ ንኽትሪኦም ሒዝዋ ይኸይድ። ኤሚሊ እውን ብዝሓሰቦ ነገር ብጣዕሚ ትድነቕ። ኣብቶም ዝቕጽሉ ሰሙናት እውን ዮሴፍ ወለዱ ንኸፋልጣ ሒዝዋ ንገዛ ይኸይድ። ኣዲኡ ብጣዕሚ ለዋህን ድጋስን ሰበይቲ እያ። ኤሚሊ እውን ምዉቕን ጽቡቕን ኣቀባብላ ትገብረላ። ድሕሪኡ ግን ካሮል ናብ ናይ ዮሴፍ ገዛ ይመጽእ እሞ ሕማቕ ዜና ይነግሮም። ኤሚሊ ኣብ ሰሙን ናብ ሓደ ድኳን ክልተ ግዜ ንኸይትኸይድ ዋላ ተነጊርዋ እንከሎ ካልኣይ ግዜ ኸይዳ ገዚኣ እናወፀት ብካሜራ ከም ዝተረኣየትን ከም ዝተቐረጸትን ኣብ ሞባይሉ የርእዮ። እዚ ምስሊ እዚ ሕጂ ኣብ ዜና እዩ እኒአ። ኤሚሊ ካብቶም ኣብ ሃገር ዘለዉ ተደለይቲ ሰባት ሓንቲ እያ ኮይና እኒኣ። እቲ ስርሖም እውን ተኸሺፉ ንኸይኸውን ይሰግኡ። ኣብቲ ዝቕጽል ንግሆ ናይ ኣርቲስት ረዳት ናይ ምዃን ዕድላ ንምሙካር ኤሚሊ ናብ ናይ ሊዝ ቢሮ ትኸይድ። ግን ሕጂ እውን ከምቲ ካልእ ግዜ እቶም ናይ ሕሉፋ ገበናት የልዕል። እዚ ስለ ዝኾነ እውን ነቶም ናይ መጀመርያ ሽዱሽተ ኣዋርሕ ምንም ከም ዘይትኽፈል ይነግራ። ኤሚሊ ብጣዕሚ ተናዲዳ ካብቲ ክፍሊ ትወጽእ እሞ ናብ ዮሴፍ ከይዳ ሕንኣ ንኽትፈዲ ድልይቲ ከም ዝኾነት ትነግሮ። ዮሴፍ እውን ብጣዕሚ እዩ ተናዲድኒ። ለካ ካሮል ኩሉ ነገር መንጢልዎ ሃዲሙ እዩ ጠፊእኒ። ንሰለስተ ወርሒ ዝኣክል ምንም ኣይከፈሎን። ንሰለስተ ዓመት ብሓደ ካብ ዘዕበይዎ ድርጅት እውን ኣባረርዎ። ሕጂ ዮሴፍ ሕንኡ ክፈዲ ደልዩኒ። ምስ ኤሚሊ ኮይኖም ናብቲ ናይ ቀደም ኦፊሶም ክኸዱ እሞ ኣብኡ ጸኒሖም ዘሪፎም ንምኻድ እዩ እቲ ሓሳብ። ኣብቲ ዝቕጽል መዓልቲ ኤሚሊ ኣብ ናይ ሊዝ ካምፓኒ ናይ መጠረሻ ኢንተርቪው ስለ ዝነበራ ክትምኩር ትኸይድ። ተጓይያ እቲ ኢንተርቪው ትጅምር፣ ግን ብጣዕሚ እያ ፈሪሓና። እታ ኢንተርቪው ትገብረላ ነበረት ሰበይቲ ሕሉፍ ኣሳ እውን ከም ወትሩ ተልዕሎ። ሕዚ እውን ንዝተወሰነ ግዜ ከይተኸፈላ ከም ትሰርሕ ምስ ሰምዐት ተናዲዳ ትወጽእ። ወፂኣ ንዮሴፍ ትረኽቦ እሞ እቲ ናይ ቀደም ቢሮኦም ናይ ምዝራፍ ፕላኖም የካይዱ። ግን ኣብቲ ናይ መጀመርያ መጋዘን ክበጽሑ እንከለዉ ኩሉ ነገር ወፂኡ ስለ ዝነበረ ምንም ኣይረኸቡን። ናብ ካሊእ መጋዘን ይኸዱ። እዚ እውን ግን ነጻ እዩ እኒአ። ድሕሪ እዚ ዮሴፍ ባንክ ኣካውንቱ ክርኢ እንከሎ ኩሉ ዝነበሮ ቅርሺ ከም ዝተመንጠለ የርኢ። ካሮል ኩሉ ነገር ይወሲድሉ። ዮሴፍ ብጣዕሚ ይናደድ። እዚ ከይኣኽሎ እቲ ክካርዮ ዘዳልዮ ነበረ ገዛ ቅድሚ ክፍሊት ንክኸፍል ይንገሮ ኣሎ። ብጣዕሚ ተናዲዱ እውን እዚ ኩሉ መከራ ብኤሚሊ ዝመጸ ምዃኑ ይነግራ። እሳ ኣብቲ ካሜራ ተዘይትረአ ነይራ እዚ ኩሉ ሰበብ ይመጸን። ኤሚሊ ግን ናታ ችግር ኮይኑ ኣይትረኣያን። እቲ ችግር ናትካ እዩ፣ ንካሮል ፈጺምካ ክትኣምኖ ነበረካን ኢላ ድማ መሊሳ ንዮሴፍ ትወቕሶ። ንዝተወሰነ ግዜ እናተባኣሱ ይጸንሑ እሞ ሕዚ ዘድልዮም ሕንኦም ምፍዳይ ምዃኑ ኤሚሊ ደጊማ ተልዕሎ። እቲ ምሸት እውን ናብ ናይ ካሮል ገዛ ይኸዱ። ኤሚሊ ምግቢ ተምጽሕ መሲላ እቲ ማዕጾ ትኩሕኩሕ። ሓደ ካብ ናይ ካሮል ሰራሕተኛታት እቲ ማዕጾ ከፍተላ እንከሎ እውን ቴዘር ጌራ ተጥቅዖ እሞ ውንኡ ምስ ሰሓተ ሞባይሉ ትምንጥሎ። ብኦቢላ ነቶም ካልኦት ጋርድታት ሸዊዳ ካብቲ ገዛ ከም ዘወፁ ትገብር። ካሮል ኣብቲ ገዛ በይኑ ምዃኑ ምስ ፈለጡ ንኽሰርቁ እናተንቀሳቐሱ ይጸንሑ። ግን ነገራት ጽቡቕ ኣይከዱን። ምኽንያቱ ካሮል ብድሕሪት መጺኡ ንዮሴፍ የጥቅዖ እሞ ብደንቢ ገይሩ ይቕጥቅጦ። ዮሴፍ ዝነበሮ ሓይሊ ወዲኡ ኣብ መሬት ይወድቕ። ኤሚሊ እውን በይና ምስ ካሮል ንኽትበኣስ ትግደድ። ካርል ብኽሳዳ ሓኒቑ ቀትላ ይፍትን፣ ግን ኣብ ጅባኣ ዝነበረት ናይ ካርቶን መኽፈቲት ንእሽተይ ካራ ትዝክር እሞ ኣውፂኣ ትወግኦ። ክትስዕር እንከላ እውን ብልዕሊኡ ኮይና ተፈራርሖ። ካሮል ብላዕሊ ኮይኑ ቀትላ ከም ዘይምኩር ነበረ ብታሕቲ ኮይኑ ንኽትምሕሮ ይልምና። እቲ ቅርሺ ኣብቲ ናይ ክሽነ ፍሪጅ ተሓቢኡ ከም ዘሎ ነጊሩ እውን ሒዛቶ ንኽትከይድ ፈቓደኛ ምዃኑ የረድኣ። ኤሚሊ እቲ ፍሪጅ ዝነበረ ቅርሺ ትረኽቦ እሞ ሒዛቶ ትወፅእ። ካርል ኣመና እዩ ተጎዲኡ እኒአ። ኤሚሊ ግን ሱቕ ኢላ ኣይከደትን። ናብ ኣምቡላንስ ንኽድውል ስልኪ ደርቢያሉ ትወፅእ። ግን ንዮሴፍ ምምላእ ኣይረስዐትን። ሒዛቶ ናብቲ ጎደና ትኸይድ እሞ ናይ መኪንኦም መፍትሒ ትስእኖ። ፖላዊስ ብርግጽ ይመጹ ኣለዉ እዮም። እቲ መፍትሒ እውን ክትረኽቦ ኣይከኣለትን። ኣብዚ ሰዓት ኤሚሊ ከቢድ ውሳነ ክትውስን ትግደድ። ንዮሴፍ ብድሕሪት ገዲፋ እቲ ገንዘብ ሒዛ ትሃድም። ኣብቲ ዝቕጽል ንግሆ ፖላዊስ ናብ ገዛ ኣይመጹ። ግን ኤሚሊ ዋዛ ኣይኮነትን፣ ቀዲማ ጠፊኣ እያ። ናይ ቀደም ሃገራን ህይወታን መንነተን ገዲፋ ኣብ ካሊእ ሃገር ትነብር ኣላ። ሕዚ ተረጋጊዓ ኣብ ሓደ ገምገም ባሕሪ ኮፍ ኢላ እኒሃ። ግን እዚ ጥራይ ኣይኮነን። ኤሚሊ ሕዚ እቲ ስራሕ ብዝዓበየ ብርኪ እያ ተካይዶ ኣላ፣ ንብዙሓት ሰባት ድማ ተላምዶ። ትኽበርን ዘይትድፈርን ሰበይቲ ኮይና እናረኣናያ እውን ፊልምና ይውዳእ። ፈቲኹሞ ክትኮኑ ተስፋ ይገብር። ቻናልና ሓደሽቲ ኮይንኩም ሳብስክራይብ፣ ነዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።